ኣብ ጋሽ ባርካ ዝዓበየ፣ ብፍላይ ከኣ ኣብ ከባቢ ባረንቱን ባረንቱን ንቋንቋን ባህልን ናይ ኩናማ ተላቢሱ ዝዓበየ መንእሰይ እዩ። ኣነ እዛ ተጋይሸ ምናልባት ኣብ ታሪኻ እንታይ እዩ፣ ካብ እንታይ መበገሲኻ ክንዛረበላ ንኽእል፣ ግን ብኻልኦት ድምፃውያን ከም ትድረፍ እውን ንሰምዕ። ኣብዚ ናይ ኢትዮጵያ ትድረፍ እያ። መበቆላ እስኪ ኣነጽረልና፣ ከመይ እያ? የቐንየለይ። ኣብ 99 ኣብ ተሰነይ እንዳተማሃርኩ ከለኹ፣ ኣብቲ ጉጅለ ባህሊ ንቕሓት ይነጥፍ ነይረ፣ ከም ጊታሪስታዊ ኮይነ ማለት እዩ። ኣብቲ ግዜ እቲ ደርፊ ባዕልና ክንምህዝ ሓርኮትኮት ንብለሉ ኣብ ዝነበርና ግዜ ማለት እዩ። ብኸተማ ጸኒሕና፣ ኣነን እቲ ኦርጋኒስታን ኤፍሬም ሓጎስ እንዳኸድና ከለናስ፣ ካብቲ ሚልና ድኸውንን ደይከውንን እንዳዕለልና ንኸይድሲ፣ ኣነ በዛ ጸግዒ እዚኣ ተጸጊዐ ደርፊ እንዳሰራሕኩ ክኸይድ፣ እስኻ ኸኣ በዛ ጸግዒ እዚኣ ኮንካስ ደርፊ እንዳሰራሕካ ደይትኸይድ እሞ፣ ትኺልና ኣብቲ ናይ ሩም ትሬኒንግ ምስ ኣተናስ ገለ ነገር ደይንገብር ይብለኒ። ኣነ ኸኣ፣ ዋእ፣ ሕራይ፣ ጽቡቕ፣ እስኻ በቲኣ ኩን፣ ኣነ ኸኣ በዚኣ ክኸውን ገለ ብሎ። ሽዑ በብዘለናዮ ጉርምሪም እንዳበልና ንኸይድ ማለት እዩ። ንኸይድ፣ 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 ተኸይድና ክሳብ ኣብቲ ናይ ትሬኒንግ ሩም ክሳብ ንበጽሕ፣ ገለ ነገራት ገይረ ጸኒሐ ናይዛ ተጋይሸ። ሽዑ እትው ምስ በልና፣ እሞ ናትካ ስምዓኒ እብሎ። ንሱ ኸኣ፣ ደሓን ናትካ ስምዓኒ እሞ፣ ቅድም እታ ናትካ ንገብራ፣ ደሓር እታ ናተይ ገለ ብለኒ። ኖ፣ ኖ፣ ናትካ እምበር፣ ናትካ ገለ ተባሃሂልና፣ በዚኣ ንጅምር ማለት እዩ፣ በዛ ናተይ። ሕጂ ካብ ባረንቱ እየ ከይደ ነይረ ንተሰነይ። ስለ ዝኾነ ከምዚ ካብ ሓደ ዓዲ ናብ ሓደ ዓዲ እንድሕር ከይድካ፣ ብፍላይ ፈለማኻ እንድሕር ኮይኑስ ከምዚ ናፍቖት ኣሎ፣ ገለ ኣሎ። ሕጂ ካብ ከምኡ ተበጊሰስ ከምዚ ምሽ ኣሎ ምስ ቋንቋን ገለ ከምኡ ዓይነት ነገር ጅምር ምስ ኣበልናዮ ገለ ተጋይሸ ጽላእ ስኢነ፣ ተጋይሸ ጽላእ ስኢነ ገለ ምስ በልኩ፣ ጽብቕቲ፣ ጽብቕቲ ገለ መለ ኢሉ ታሽሙ ገብር ማለት እዩ። ናፊቐኪ ዘይመስል መሲለ፣ ተፈልየኪ እንኹ ቆሪረ፣ ላላላ፣ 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 ገና ኣለኹ ገና፣ ፓፓ፣ ቲቲው፣ ቲቲው፣ ኣይመነኹን ገና፣ ፓፓ፣ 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 ይጽበ ዘለኹ፣ ፓፓ፣ ቲሪሪሪሪ፣ ሓቒፈ ዕምበባ፣ ደብዳበኽስ በጺሑኒ፣ እሱ ተዘንብዓኒ፣ ኣብድኒ፣ ከማኽስ የላን ባህገይ ትፍውስ፣ ንሕማመይ እቲ መኽሰበይ ገለ ምስ በልኩ፣ ኦ፣ ጽብቕቲ፣ ጽብቕቲ ገለ ኢሉ ኣብኡ ከለና ንሕዛ ማለት እዩ። ሕጂ እቶም ካልኦት ጀማዓትና ኣይመጹን ነይሮም ሽዑ። በቃ እሞ ጽብቕቲ ክንደጋግማ ዶ ንጸንሕ ብለኒ፣ ንደጋግማ ገለ። ሽዑ ይቕሬታ ዝረሳዕኩልካ፣ ንዕንባ ኣዋግዕን እያ ነይራ ኣብቲ መጀመርታ። ከምቲ እቲኦም ገይሮም ደሪፎም ኣለዉ፣ ከምቲ እቶም ወሲዶም ኣለዉ። ሽዑ ተቢላ ማለት እዩ። ካብኡ ከምዚ ንዐን ጥራሕ ሒዝና፣ እታ ቀዳመይትን እታ ካልኣይትን። ሽዑ ዝኾነ ነገር ጅምር ከነብል ከለናስ፣ ንዓ ንጅምር። ዋው፣ እንታይ ደኣ እዛ ደርፊ ገለ መለ ገለ ኢሎም፣ ዋላ እቶም ካልኦት ጀምዓትና ገለ ይፈትዋ። እታ ከመይ ፈቲኹማ ገለ? እወ። እሞ ክንምልኣላ፣ ክንምልኣላ ገለ መለ ንብል፣ ንምልኣላ ማለት እዩ። ንምልኣላ፣ እታ ዝተመልአት ዘላ፣ ኣብዚኣ ናተይ ሕጂ ገይረያ ዘለኹ፣ ቆሪፀያ ኣለኹ። ላላላይ፣ ላላላላይ፣ ላላለይ፣ ላላይ፣ ላላላይ ገለ ትብል ኣላ። ኣብቲ ኤፍሬምን ኣብረተ ዓብዱን ገይሮሞ ዘለዉ ማለት እዩ። ኣነ ንዓኣ ቆሪፀ ካልእ እየ ተኪኤ ገይረላ ዘለኹ ማለት እዩ። ነዚኣ ንገብር፣ ብድሕሪኡ ድርብ ንገብር። ልክዕ ከምቲ ኣብ ዝኾነ ዋላ እቶም ቀደም ዝነበሩ ባንድታት ከዕልሉና ወይ ክነግሩና ዝጸንሑ፣ እንድሕር ብሓንሳብ ኮንካ ዝገበርካዮ ሙዚቃስ ኩሉ ግዜ ተዘካሪ ወይ ገለ ናይ ምዃን፣ ተፈታዊ ናይ ምዃን ተኽእሎ ኣለዎ ዝበሃል። ኩሉ እቲ ጉጅለስ ምሻሎ ከምቲ ደየለ ተገዲስላ። እሞ ኣብዚ ኢንትሮ፣ ኣብዚ ብሪጅ ገለ መለ እናተባሃልናስ ጽቡቕ እንታይ ሽሙ ጌርና ገለ ማለት እዩ። ሕጂ ከይንዘልል ምእንትሲ፣ መን እዮም እዞም ኤፍረምን ኣብረሀት ዓብዱ ዲኻ ኢልካኒ? እንታዎት እዮም? ኣነ ይፈልጦም እየ፣ ሰብ እውን እንታዎት እዮም? እዋ፣ ክንከይድ ኢና። ሽዑ እታ ደርፊ ተሰሪሓ ኣብ መድረኽ ክድረፍ ትጅምር ማለት እዩ። ኣብ መድረኽ ምስ ተደርፈት ገለመለ ብኡ እታ ደርፊ ጽቡቕ ተፈታውነት ትገብር በቲ ኣብቲ ግዜ እቲ ዝነበረ መንእሰያት ተሰነይ ገለመለ ገለ። ሽዑ ኣነ ትምህርቲ ወዲኤ ናብ መምህርና ይኸይድ ማለት እዩ። ትምህርቲ ወዲኤ መምህርና ድሕሪ ምኻደይ እታ ደርፊ ኣብ ሱዳን ትሽየጥ ከም ዘላ ይንገር ኣነ ማለት እዩ። መምህር ከለኹ። እዋእ፣ ክልዓ እዚስ ሓሶት ነገር እዩ ዝኸውን ገለ መለ ብል ብኻልኦት ሰባት ከኣ ይንገረኒ። እቲ ከምዚ ዝበሃል ዓርክኻሲ ነታ ደርፊ ይሸጣ ኣሎ፣ ናብ ሰባት ይሸጣ ኣሎ። እዋእ፣ እንታይ ኣይገብሮን ይኸውን እባ ገለ መለ ገለ ብሎ። በረኸት ተስፋይ ዝበሃል እቲ ወዲ። ሓራይ። ምሳይ ብሓንሳብ ኢና ነርና፣ መባልዕቲ መሳትይቲ ገለ መለ ዓርከይ እዩ። ሕጂ እምባእ ከመይ ኢለ እሞ ክኣምን? ማለት ኣብ ርሑቕ ዓዲ እንድሕር ኣለኻ ክትኣምን ኣይትኽእልን ኢኻ። ደሓር ድሕሪ ክንደይ ማለት እዩ፣ ኣነ እንዳመሃርኩ ከለኹ፣ ኣብ 2005 ይድወለኒ ኣብ ክላስ ከለኹ፣ ደሓር ተቐቢለ ገለ ደገ ወፂኤ በልኩ ደርፊ ተሰሪሓ ኣብ ኣልበም ወፂኣ ኣላ ገለ መለ ብሉኒ። ከመይ ከመይ ገለ ተበልክዎም፣ በቃ ከምዚ ኤፍሬም በላይ ዝበሃል ደራፋይ ደሪፍዋ ኣሎ ገለ መለ ብሉኒ። እቲ ካብ በረኸት ዝገዝአ ማለት እዩ። ሽዑ ኣበይ ደሪፍዋ? ኣብ ሱዳን እዩ ገዚእዋ። ካብ ሱዳን ሽዑ ንኢትዮጵያ ኣትዩ ደሪፍዋ ማለት እዩ። ሽዑ እዚ እንታይ ሽሙ ምስ ተባህለ፣ ሓደ ግዜ ኣብ መርዓ ሓወይ ከለኹ እታ ካሴት ትመጽእ። መጺኣ ባዕለይ ተቐቢለያ ማለት እዩ። ተቐቢለ የእትው ኣቢለ፣ በቃ ምሻሎ ነቲ ቅድሚኡ ዝነበረ ሽዑ ካሴት እዩ ነይሩ። ነቲ ቅድሚኡ ዝነበረ ሕልፍ ሕልፍ ኣቢለ ገለመለ ርኽብ ተበልካ ንሳ እታ ደርፊ ትመጽእ ማለት እዩ። ርእይ ተበልኩዋ ከኣስ ናይ ሰለስተ ደርፍታት እዩ ቁርጽራጽ። ተጋይሸ ጽላሲ ኢላ ትጅመር ዝነበረትሲ ካልእ ብቕድሚኡ ካብ ካልእ ደርፈይ ዝተወሰኸ ማለት እዩ። ብዙሕ ደርፍታተይ ስለ ዝፈልጥ እቲ በረኸት ተስፋይ ዝብሎ ኣለኹ። ካብ ካልእ ደርፍታተይ ዝተቆሪጹ፣ ናይ ሓንቲ ካልእ ዝነበረት ደርፈይ ማለት እዩ ኣብ ቅድሚት ገይርዎ። ደሓር ኣብ ድርብ ከኣ ተሰማዕኩ ናይ ሓንቲ ሳልሰይቲ ደርፊ። ንዕኡ ከኣ ኣብ ድርብ ኣምጺኡ ከኣ ቀንጢቦም ሰሪሖሞ ማለት እዩ። ሕጂ ከም ጣዕሚ ጣዕሚ ፈጢራ። ግን ንዓይ ሕጂ እቲ ተጋይሸ ጥራሕ ደይኮነትሲ ተላይ ክልተ ደርፊ ከማንሲ ተቖሪጸን ከም ዝተሰርሓ መርድእ ኮይኑኒ ማለት እዩ። መጀመርያ ከምቲ ደየለ ሓሪቐ ገለመለ። ደሓር ግን ምስ ሰራሕክዋ በቲ ዝረኸብክዎ ፊድባክ ገለመለ ሽዑ ዋላ ሓንቲ ታሽም ኣይገበርኩን። ሳልሰይቲ ኸ? ሳልሰይቲ ክብለካ ከለኹስ ብክልተ ሰባት ኢና ንሰምዕ። እወ። ኤፍሬም በላይ ደሪፍዋ ምሽ ክብለካ ጸኒሐ። እወ። ናቱ ከይተዘርግሐት ኣብ ስቱድዮ ከላ ንብረሀት ዓብዱ ሸይጥላ እዮም ዝብሉኒ ማለት እዩ። ሰባት እዮም ዝነግሩኒ ንዓይ። ኣብረሀት ዓብዱ ኸኣ ዋላ ሓንቲ ከይፈለጠት ናይ መን ምዃና ገለመለ ናተይ እዩ ኢልዋ ክኸውን ዝኽእል እየ ዝብል ነታ ደርፊ ደሪፋታ ማለት እዩ። ኣበይ ዓዲ ትቕመጥ እያ ኣብረሀት ዓብዱ? ኣበይ ከም ትቕመጥ ኣይፈልጥን እየ፣ ኢትዮጵያዊት ምዃና ጥራሕ እየ ዝፈልጥ። ስለዚ ኣብ ናይ ማዕከናት ዜና ናይ ኢትዮጵያ እዩ ዝዝርጋሕ ማለት እዩ። እወ፣ ኣብ ቲቪ ተራእያ ገለ መለ ኢሎምኒ ሓደ ግዜ። ኣነ እኳ ኣይረኣኽዎን፣ ግን ኣብ ቲቪ ከም ዝደረፈታ ገለ መለ ክሊፕ ገይራ ደይኮነስ ከምዚ ዝኾነ ከምዚ ሕጂ ተዋሂብኒ ዘሎ መደብ ኣብ ከምኡ ከም ዝደረፈታ ሰባት የዕሊሎምኒ። ሕራይ፣ እዛ ተጋይሸ እንታይ እያ መበገሲኣ እስኪ? ማለትሲ ኣብ ቴሌቪዥን ክትደርፍ ከለኻ ርእየካ ኣለኹ። ኢንፋክት ንሱዳን ዝኸድካ እሞ ኣብ ሓደ ጃርዲን ክትሰርሕ ንሓንቲ ጓል እሱ ረኣየኒ። ዋላ ንስኻ ኮንካ ወረ ትረኣየኒ ብህየትካ እቲ እስኪ እቲ ዛንታ እንታይ እዩ? እቲ ዛንታስ ከምዚ ክዕለካ ዝጸናሕኩ እዩ። ኣብ 99 ተሰነይ ምስ መጻኹ ክመሃር ኢለ፣ ማለት ነቲ ዝዓበኻሉ ከባቢ ኩሉ ግዜ ትናፍቖ ኢኻ። ብፍላይ ሓድሽ ገያሻይ ኮንካ ናብቲ ካልእ ዓዲ ምስ ከድካ ገለ መለ። ሕጂ ናፍቖት ኣሎ፣ ገለ ኣሎ፣ ከምዚ ወላ ብዕርክነት ምሳኻ ዝነበረት ጓል ኣንስተይቲ፣ ጓል ቤት ትምህርትኻ ኣብ ባረንቱ ዝነበረት ገዲፍካያ እንድሕር ደኣ ንተሰነይ መጺኻ ገለ፣ ከምዚ ናይ ናፍቖት ገለ ምሽ ኣሎ ዝድረፍ ደርፊ። ከምኡ ኢለ እንተ ሽሙ ገይረያ ኣብቲ መጀመርያ ማለት እዩ። ደሓር እዞም ካልለካ ዝጸናሕኩ ሰባት ብድሕሪ ምስርሖም ገለመለ እንተላይ እንታይ ተራእየኒ፣ እቲ ዝኾነ ይኹን ነገር ክትፍለዮ ከለኻ ዘይተፈለጠካ፣ ክትፍለዮ ከለኻ ኣገዳሲ ኮይኑ ዘይተራእየካ ነገር ተመሊስካ ክትሪኦ ከለኻስ ወይ ገለ ነገር ምስ ጎነፈካ ክትሪኦ ከለኻስ ኣርባሒ ምዃኑ ምስ ረኣኻዮ ተጣዒስካ ትድረፍ ደርፊ እውን ምዃና ተራእዩኒ። ሕጂ ከምኡ ክብለካ ከለኹ ኣብ 2000 ዓመተ ምህረት ሳልሳይ ወራር ኣብ ዝነበረሉ ንሱዳን ከይደ ነይረ። ንሱዳን ከይደሉ ዝነበርኩ ግዜ ሕጅስ ከምዚ ብኸመይ ከይድካ ንሱዳን? ንሱዳን እቲ ኲናት ሳልሳይ ወራር ኣብ ዝነበረሉ ግዜ ማለት እዩ። ኩሉ እቲ ህዝቢ እውን ሱዳን ኣብ ዝኣተወሉ ግዜ ካብ ኲናት ንኽድሕን ማለት እዩ። ሽዑ እየ ኣነ ከዓ ምስቲ ህዝቢ ኮይነ ንሱዳን ከይደ። ሱዳን ከዓ ኣብ ከሰላ 3 ሰሙን ዝኸውን ጸኒሐ። ሽዑ በቃ ናብዚ ክምለስ ማለት ሕልመይ ደራፋይ ምዃን ስለ ዝኾነ ብኡ ገይረ እንድሕር ቀጺለስ ካልእ ሞያ፣ ካልእ ዓለም፣ ካልእ ነገራት ከም ዘሎ ስለ ዝርድኣኒ ሕልመይ ክፍጽም ከኣ ስለ ዘለኒ ክምለስ ሓሲበ ማለት እዩ። ሕጂ እቲ ዳሕራይ ክሊፕ ክንስእላ ገለመለ ኣብ ዝሓሰብናሉ ግዜ ነዚ ናይ ሱዳን ድብለካ ደለኹ ናተይ ታሪኽ ዝብሎ ኣብ ክሊፕ ክስንዶ ደልየ። ብጣዕሚ የመስግኖም። ሽዑ ዳይረክት ዝገበሩለይ ኩሎም ኣሕዋት ማለት እዩ። ኣብቲ ግዜ እቲ ምሳይ ኮይኖም ከምዚኣ ተገበርካያ ኢኻ፣ ከምዚኣ ተገበርካያ ኢኻ ዝበሉኒ ኣብዚ ኣጋጣሚ እዚኣ ብጣዕሚ የመስግኖም። ሽዑ ከምኡ ገይረ ማለት ተመሊስካ ትረድኦስ ገዲፍካዮ ትእቶ ትብል ነይራ ኣደይ ኩሉ ግዜ። ሕጂ እዛ ዘረባ እዚኣስ ከምዚ ትኹሕኩሓኒ። ኣብኡ ምስ ከድካ ብፍላይ እዋእ ካብዚኣ እኒአው ክቕጽል የብለይን ስደት ክበሃል ከሎስ ካብ ሱዳን ንኔው እንድሕር ደኣ ከይደ ተመሊሰ እውን ማለትሲ ከምዚ ምምላሰይ ጥራሕ እዩ ንዓይ ክብረተይ ኢለ ስለ ዝሓሰብኩ ገለመለ ልክዕ ብኡ ገይረ ንዕኡ ንኽትመስለለይ ነቲ ናይ ስደት ምረት ንኽትመስለለይ ኢለ ተለይ ኣብቲ